ሰላም ክቡራት ተኸታተልቲ ህድሞና ነባሪት። እዚ መደብ እዚ ናብ ኩሉ ንክባፃሕ ሸር ግበሩ። ሓደሽቲ መደባትና ብቕልጡፍ ንክመፀኩም ድማ ሳብስክራይብ ግበሩ። ንዘይረኣይዎ ንክርእይዎ ድማ ሸር ክትገብርዎ። ኮመንት ኣብዚ ቦታ እዚ ክንከይድ ወይ ሓድሽ ሓሳባት ምስ ዝህልወኩም ወይ ድማ ክንበፅሖም እትደልይዎም ቦታታት ምስ ዝህልው ድማ ኣብ ኮመንት ሴክሽን ፀሓፉልና። ሰላም። ሰላም ንዓኹም ኩን። ኣብ ዝተፈላለየ ኩርናዓት ናይ ዓለምና ኮንኩም መደብና መደብ ህድሞና ነባሪት ኣብ ምክትታል ትርከቡ ዘለኹም ዝኸበርክንን ዝኸበርኩም ተኸታተልቲ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ክትህልው እናተመነና፣ እንሆ ሎሚ ድማ ፍሉይ መደብ ሒዝና ቀሪብና ኣለና። ክትከታተሉና ብኽብሪ ይዕድም። ምስ ሳይሞን ኣብዛ ምጭውቲ ከተማና ኣስመራ ብምኽንያት ሓድሽ ዓመት ኢና ዑደት ጌርና ንኩሉ ከባቢታት ክንሪኦ ውዒልና። ምናልባት ንምንታይ ደኣ ድሮ ክልተ ወርሒ ሓሊፉ ሳልሳይ ወርሒ ኣብ ድረ ገጽና ኣሎ እዚ መደብ ይፍነዮ ኣሎ ከይትብሉ፣ ኣብቲ ቅድሚ ብምኽንያት ሓድሽ ዓመት ንስእለሉ ኣብ ዝነበረና ኣጋጣሚ ንእሽተይ ናይ ሓደጋ መኪና ኣጋጢሙ ስለ ዝነበረ፣ ብኸምኡ እቲ መደባት ድማ ኩሉ ኣብ በቦትኡ ክሳዕ ድሕዚና እዚ መደባት ጠጠው ኣቢልና ቀኒና። ሕጂ ድማ ንህልና ኣብ ስቱድዮና ተረኺብና ነቲ ዝሓለፈ መደብ ብምኽንያት ሓድሽ ዓመት ዘዳለናዮ መደብ ደጊምና ናባኹም ናብ ክቡራት ተዓዘብትና ክንፍንዎ ተዳሊና ዘለና። ክትከታተሉና ሕጂ እውን ደጊመ ብኽብሪ ይዕድም። እዚ መደብ እዚ ከምቲ ቀጻሊ እትርእይዎ ብፍላይ ምስ ሳይሞን ዑደት ኣብ ድርፎ ከምኡ እውን ኣብ ማይ ነፍሒ ኣካይድና ነርና። እዚ ድማ ናቱ መቐጸልታ እዩ። እወ፣ ከምዚ ኣቐዲምካ ክትብሎ ዝጸናሕካ ንእሽተይ ሓደጋ ኣጋጢማትና ነይራ። ኣጋጣሚ ከማን ክራባታ ረሲዕካ፣ ኣነ ክራባታ ገይረ ኣለኹ ማለት እዩ። ምስ ምንዋሕ ግዜ ይመስለኒ። በዚ ኣጋጣሚ እዚ ድማ ነቲ ሓውና ምሉእ ምሕረት ክገብረሉ ንምነ ማለት እዩ። እግረ መንገደይ ከዓ እዞም ኣብ ጽርግያ ሳይክል ክንጥቀም ከለና መንገዲ ናይ የማንና ጸጋምና ሲማፎሮ ሓሊና ክንሰግር እላቦ ማለት እዩ። ምክንያቱ ሳይክል ዝዝውር ሰብ ክጉዳእ ከሎ ንሱ እዩ ዝጉዳእ። መኪና ክትዝውር ከለኻ ቤድሮ ክሓልፈልካ ክእል እዩ፣ ዝኾነ ነገር ክሓልፈልካ ክእል እዩ። ኣብ ሳይክል ግን በጃ ዝበሃል የብልካን። ስለዚ እዞም ሳይክል ዝዝውሩ ኣሕዋትና ብጥንቃቐ ሳይክል ክዝውሩ ይመክር ማለት እዩ። ምክንያቱ እቲ ምስንካልን ምሟትን ዝያዳ ኣብ ሳይክል ዝያዳ ሓደገኛ ስለ ዝኾነ ማለት እዩ። ኤም ሓወይ፣ ርሑስ ሓድሽ ዓመት ደጊመ። ኣሜን፣ ኣሜን። ኣሕቢሩ። ከምዚ ክትብሎ ዝጸናሕካ ጽቡቕ፣ ኣዝዩ ጽቡቕ መግለጺ ኢኻ ክትህብ ጸኒሕካ ሳይሞን ሓወይ። ምኽንያቱ ሓደጋ ወዝቢ እዩ። ንሕናሲ ኣብ ብዙሕ ኣጋጣሚታት ብዝተፈላለዩ ምኽንያታት ንገይሽና ነዚ ስራሕ እዚ ዘማእከለ ኣውቲስታታትና እውን ካብቶም ንፉዓትን ንምክሐሎምን እዩ። ግን ንሕማቕ መዓልቲ የለኹልክን በላዲ ዝበሃል ድኻም ክኸውን ይኽእል። ከምኡ እውን ከምዚ ክትብሎ ዝጸናሕካ ኣብ ብሽክለታ ዝረአ ጸገማት ብዙሕ ንባዕሉ ፍራቻ ደይምህላው፣ እዚ ኢድካ ሓቢርካ ንጸጋም ዘይምጥዋይ ወይ ወላ ንየማን ክኸውን ከሎ፣ ሓፈሻዊ እዚ ሓደጋ ንሪኦ ዘለና ሸለልትነት፣ ሸለልትነት ጥራሕ ደይኮነ ድማ ብናህሪ ዝመፀ ኣጋጣሚታት እዩ። ናህርኻ ተቐኒስካ እውን እቲ ሓደጋ ብኡ መጠን ይቕንስ እዩ እሞ በዚ ኣጋጣሚ ኩላትኩም ተጠቀምቲ ተሽከርከርቲ ዘበልኩም መጀመርታ ሃዲእና ረጊእና ተኸድና ተመራፂ እዩ። ተሓላሊና ተኸባቢርና፣ እቲ በዓል መኪና ንበዓል ብሽክለታ፣ እቲ በዓል ብሽክለታ ንበዓል መኪና፣ እቲ በዓል ብሽክለታ ንኣጋር ተሓላሊና እንተ ደኣ ከድና ኢኻ እቲ ናይ ምንባር ውሕስነት ዘለና እሞ በዚ ኣጋጣሚ እዚ ኣብ ኩሉ ንኸዶ ዘበልና ጉዕዞና ሽሕ ግዜ ንፉዓት ዘወርቲ ክንከውን ንኽእል ኢና። ሓደጋ ወዝቢ ስለ ዝኾነ ግን ኣዘዋውራና ጥንቃቐ ዘለዎን ዝሕልልና እንተኸድና ተመራፂ እዩ። ብመጠን ከዓ እቲ ሓደጋ ክቐለልና ማለት እየ። ንዓኹም ኮ ይጠፈእኩም ኣይንብል ኢና። ኣብቲ ልዕሊ ልቦናኦም ግን ልቦና ክንምልእ ስለ ዘለና እዩ። ሓፈሻዊ ኣስመራ ከመይ እሞ ረኺብካያ ሳይሞን? ኣስመራ ብጣዕሚ ጽብቕቲ ከተማ ናይ ብሓቂ። ከምዚ ሕጂ ዝገበርናዮ ከዓ እቲ ርሓቕ ርሓቕ ዝበለ ቦታታት ከይደ ርእየዮ ኣይፈልጥን እየ። ንሱ ንክሪኦ መንገዲ ከፊትካለይ ኤርሚ ሓወይ ኣዝየ የመስግነካ። ምክንያቱ ስንክልና ዝግድበካ ነገራት ኣለዉ። ካብቲ ዝተምሃርካሉ ቦታ፣ ካብቲ ዝዓበኻሉ ቦታ፣ ካብቲ ንስኻ ትነብሮ ቦታ ብዙሕ ዘይክትወፅእ ትኽእል ኢኻ። ንኣብነት ካብዚ ንጎዳይፍ ክትከይድ፣ ካብዚ ንቓሑዳ ክትከይድ፣ ካብዚ ንፐራዲዞ ኣሰጉዶ ክትከይድ ከቢድ እዩ። ምስ ዘለኒ ስንክልና ሽሕ እኳ ህዝብና ተሓጋጋዚ እንተኾነ ግን ኣብ መንጎ ክትደክም ትኽእል ኢኻ። ስለዚ ብጣዕሚ ደስ ዘብል ዑደት ነይሩ። ምናልባት ነዞም ከምዚ ከማይ ዘለዉ ሰባት ከዓ ከምዚ ንስኻ ንዓይ ዝገበርካለይ ዝኾነ ኣባል ስድራ ቤቶም ሓዎም ድዩ ሓፍቶም ድዩ ወደኮም ወደሞኦም ከምኡ ዓይነት ዑደት ክምድቡ ናይ ብሓቂ ኣእምሮኦም ከሃድሱ፣ ኣብዛ ከተማና ዘሎ ፅቡቕ ቦታታት ብደንቢ ገይሮም ክዕዘቡ ይላቦ ማለት እዩ። ከምኡ ዓይነት መደባት ክሰርዑ መልእክቲ የሕልፍ ማለት እዩ በዛ ኣጋጣሚ ንተዓዘብትና ማለት እዩ። ኣየነይቲ ቦታ ዝመሰጠትካላ? ሓፈሻ ኩሉ ድምስጥ እኳ እንተኾነ ግን ብዝያዳ ምስ ረኣኻያስ ባህ ዝበለካ? ኣነ ብዝያዳ ዝመሰጠኒ ቦታ እዚ ማይ ነፍሒ ምስ ከድና ዓሻ ጎልጎል ዝበሃል ቦታ ነይሩ፣ በግራብ ዝተኸበበ በቃ ኣዝዩ ደስ ዘብል ቦታ። እሱ ዝያዳ መሲጥኒ። እቲ ዲጋ ማይ ነፍሒ ከዓ ብዓብዩ ኣዝዩ ደስ ዘብል ባህታ ዝፈጥር ትርኢት እዩ ዘለዎ። ኣብ ኣስመራ በዓል ጎዳይፍ፣ ቀሓውታ፣ እዚ እንዳ ክርቢት ዝበሃል ከባቢ፣ እሱ ፋልማየ ስለ ዝረኣኽዎ፣ ኣባሻውል፣ እንዳ ሚኒባስ ከባቢ እሱ ንመጀመርያ ግዜ ስለ ዝረኣኽዎ ኣዝየ ተመሲጠ። ካልእ ኣብ ጫፍ ሓስሓስ ኮይንና ነስመራ ርኢና ነርና ትዝክር ተኾንካ። ኣብቲ ጫፍ ጫፍ ቦታታት ኮንካስ ነስመራ ክትዕዘባ ትኽእል ኢኻ። ስለዚ ንሱ ኣዝዩ ባህ ዘብል ትርኢት ትፈጥር እዩ ማለት እዩ። ናይ ብሓቂ ደስ ዘብል ግዜ ኢና ሓሊፍና ኤርማ ሓወይ። ፅቡቕ። ኣነ እውን ማለት ሳማ ሓወይ፣ ምሳኻ ዑደት ምግባረይ፣ እቲ ትህቦ ነበርካ መግለፂታት ንባዕሉ፣ እቲ ርድኢትካ፣ እቲ ተሓሳስባኻ፣ ገለ መወዳእትኡ ሲ ስንክልና ኣብ ኣእምሮ እምበር ኣብ ነፍሲ ኣይኮነን። ኣእምሮ ተደይ ሰሪሒኡ ሰብ ስንኩል ክበሃል ዝኽእል። ናትካ ግን እቲ ንቕሓትካ፣ እቲ ተሓሳስባኻ፣ እቲ ትገብሮ ነበርካ መግለፂታት ብባዕሉ ኣዝዩ ዝለዓለ ማለት ሲ ዝያዳ ሚዛን ዝወሃቦ እዩ፣ ክብሪ ዝወሃቦ እዩ። ኣነ እውን ምሳኻ ሳይሞን ሓወይ፣ ፍቓደኛ ኮንካ ኩሉ ኣስመራ ኣብ ኮንኻ ኮይነ ክላልየካ፣ እዚ ከም ዝበሃል፣ እዚ ከም ዝበሃል ክብለካ ከለዉ ዝስማዓኒ ዝነበረ ባህታ ወሰን የብሉን። ኣነ እውን ደጊመ ንዓኻ ርሑስ ሓድሽ ዓመት። ኣሜን ኣሜን። ሸቂ ሓወይ፣ እቲ ምስጋና እኳ ናተይ እዩ። ከምዚ ዝክብለካ ዝፀናሕኩ ዘይፈልጦ ቦታታት ንክፈልጥ በቂዐ፣ እቲ ሓድሽ ሓድሽ ከባቢ ናይዛ ከተማና ርእየ፣ ከምዚ ዝብለካ ስንክልና ኣዝዩ ድሩት ዝገብረካ፣ ድሩት ኢኻ ትኸውን። ኣብ ገዛኻ፣ ኣብ ገዛውትኻ፣ ኣብ ትነብረሉ ከባቢ ጥራይ ትሃፀር ኢኻ ሓፈሻዊ። እቲ ንውሓት መንገዲ ኣብ ዊልቸር ኮፍ ኢልካ ክትከይድ ከለኻ ምስልቻው ክመፅእ ይኽእል እዩ። ድኻም ክመፅእ ይኽእል እዩ። ስለዚ ከምዚ ናተይ፣ ከምዚ ናትካ ብመኪና ዘዛውር ሰብ ተተረኺቡ ግን ነቶም ካልኦት ስንኩላን ከምዚ ከማይ ከዓ ቦታታት ንኽርእዩ ንኽፈልጡ ዝያዳ ዕድል ረኽቡ ማለት እዩ። ምናልባት እዞም ስንኩላት እዚኦም ፅባሕ ንጎ ተማሂሮም ናይ ወኪላት ጉዕዞ ምስ ኮኑ ነቲኦም ፈረንጂ ነቶም ወፃእተኛታት ዝመፁ ዑደት ንክገብሩ ኣቐዲሞም ንሶም ፈሊጦም እዮም ክፀንሑ ዘለዎም። ስለዚ መቸስ ንሓደ ስንኩል ኣይተማሃረን ኢልካ ካብቲ ወኪል ጉዕዞ ካብ ምዃን ኣይተዓግቶን ኢኻ። ስለዚ ስንኩል ኢልካ ባይተትርፎን ኢኻ። ስለዚ እንታይ ኢኻ ትገብር ማለት እዩ? ቀዲምካ ኢኻ ኣፍሊጥካዮ ትፀንሕ። ስለዚ ኣነ ሓንቲ ፈረንጂ ናባይ መፂኣ ከምዚ ዑደት ኣግብረኒ እንተትብለኒ እንታይ ምገበርኩ ኢለ ሓሲበ። ስለዚ ከምኡ ንስኻ ብኣይ ተገሪምካ ኣለኻ። ካባይ ዝበልፁ ካብ ብዙሓት ስንክልና ዘለዎም ካብ ገዛ ዘይንቀሳቐሱ ሰባት ኣለዉ። ስለዚ እንታይ እዩ ናተይ መልእኽቲ? ኣብ ከባቢና ንጠምት። በቃ እቶም ኣብ ከባቢና ዘለዉ ስንኩላን ሰባት ንኸተምኦም ሲ ማዕረ ክንደዮም ዝፈልጥዋ። ኣነ ሓቀኛ ኮይነ ክዛረብ በቃ ካብ ኤዱኬሽን እኒኦ እየ ዝፈልጣ ነስመራ። ካብኡ እኒኦ ኤክስፖ ጎዳይፍ ቀፅል ከምኡ እንዳበልካ እንዳረኻካ ከይድ ከለካ ኣነ ኣስመራ ይፈልጦ። ስለዚ ማዕረ ክንደይና ንከተማና ንፈልጦ፣ ማዕረ ክንደይና ከነላልያ ንኽእል ንሃገርና። ስለዚ ዋላ ብሓፈሻ ከዓ ብሃገር ደረጃ ከዓ እንድሕር ከምኡ ዓይነት ናይ ስራሕ ዕድላት ረኺብካ ከዓ እቲ ሃገርካ ወይ እቲ ከተማኻ እንድሕር ንስኻ ከይፈለጥካዮ ፀኒሕካ ንኻልእ ከተላሊ ኣይትኽእልን ኢኻ። ዋላ ብቕዓት እናሃለወካ እንከሎ። ስለዚ እቲኦም ኣብ ከባቢና ዘለዉ ስንኩላን ሰባት፣ እቲኦም ኣብ ከባቢና ዘለዉ ጎደሎ ኣካል ዝበሃሉ ሰባት ከባቢኦም ማዕረ ክንደይ ይፈልጡ፣ ማዕረ ክንደይ ከተምኦም፣ ማዕረ ክንደዮም ንህዝቦም ኣስተማቒሮሞስ ክንሓስብ ደራኺ ዝኾነ፣ ኣነ ንገዛ ርእሰይ ስጉምትታት ክወስድ ብሕጂ ነቶም ካልኦት እውን ተኽኢልና ዕድላት ክንከፍት ደራኺ ዝኾነ መደብ እዩ ነይሩ። ብጣዕሚ ጽቡቕ ግዜ ኣሕሊፍና። ናይ ብሓቂ፣ ከምዚ ሳይሞን ክብሎ ዝጸንሐ ሰብ ንምሕጋዝ ሰብ ምዃን እኹል እዩ ድብለና ዘሎ። ስለ ዝኸበርኩም ተኸታተልትና፣ ንሕና ድሮ እዚ መደብ ከምዚ ኢልና ጀሚርና ኣለና። ንስኹም እውን ኣብ ዘለኹም ምኾንኩም፣ ከምዚ ክበሃል ዝጸንሐ በብዓቕምና እንተ ደኣ ሓጊዝናዮ፣ ዘይሕገዝሉ ምኽንያት የለን። ንሕና እውን ገና እዚ መደብ እዚ ኣካል ናይዚ መደብና ጌርና ክንቅጽሎ ኢና። ሰላም ተኸታተልቲ ህድሞና ነባሪት፣ እዚ መደብና ንስኹም ዝረኣኹሞ ካልኦት ንኽርእይዎ ሸር ግበሩ። ሓድሽ ፍርያትና ቀልጢፉ ንኽበጽሓኩም ድማ ሳብስክራይብ ኣይትረስዑ። ኣብ ስራሕና ዘለኩም ኮመንት ድማ ኣብ ኮመንት ሴክሽን ጸሓፉልና። ሰላም። ብምኽንያት ሓድሽ ዓመት ንሕና ከም መንእሰያት እንታይ እዩ ክንገብር ዘለና? ኦኬ፣ ሕጂ ሓድሽ ዓመት እንታይ የድልዮ መሲልካ ሸቃ ሓወይ፣ ኤርማ ሓወይ? መጀመርያ ምቕባል የድልዮ እዩ። ምቕባል ክብለካ፣ በቃ እዛ ዓመት እዚኣ ኣብ ህይወተይ ሰናይ ዓመት እያ። ነዚኣ ዓመት እዚኣ ስለ ዝሃብካኒ ወይ ናብዚኣ ዓመት እዚኣ፣ ካብታ ዓመት እዚኣ፣ ካብታ ዝነበረ ኣረጊት ዓመት ናብዛ ሓደሽ ዓመት ስለ ዘስገርካኒ የመስግነካ ምባል የድሊ እዩ። ስለምንታይ ከምኡ ዘድሊ መስለካ? ሓደ ሓደ ግዜ ሓድሽ ዓመት ምስ ጭንቀትካ፣ ምስ ሕማምካ፣ ምስ ጎደለታትካ ትሳገር ኢኻ። ስለዚ ንዖም ከተራግፎም እንታይ ኮንካ እንታይ ክትገብር ኣለካ? መጀመርያ ክትቅበል ኣለካ ነታ ሓዳሽ ዓመት። መጀመርያ ሓዳሽን ብልጽትን ዓመት ምዃና ክትቅበል ኣለካ። ደን ሽዑ እንታይ ይመጽእ? እቲ ዕላማ፣ ኣብዚ ሓዳሽ ዓመት እንታይ ክገብር? ከመይ ገይረ ክሓልፋ? ዘይተመርዓኻ ተኾንካ ክትምርዖ ዲኻ? ቆልዑት ተለውካ እንታይ ኢኻ ክትገብረሎም? እንታይ ይድልዮም ኣሎ? ኣብዚ ሓድሽ ዓመት ዝረኣኻዮ ኩለመናዊ ጎደሎኦም እንታይ እዩ? ደሓር ሽዑ እንታይ ንገብር? ናብ ቤተሰብ ንመጽእ። ሓወይከ ከመይ ኣሎ? ሓድሽ ዓመት ከመይ ተቐቢልዎ ኣሎ? ምናልባት ንስኻ ነዞም ዝበልኩኻ ነገራት ኣራጊፍካ እንተ ደኣ ኣነ ዘየራገፍኩ ኮይነ፣ ግድን ቅድሚ ናብቲ ናትካ ምእታውካ መጀመርያ ናተይ ክትነግፍ ኣለካ። ንኣብነት ሓንቲ መኪና እንድሕር ሓጺብካያ ጫማ ከይወልወልካ ምስ ሓመድካ ጫማ ኣቲኻሲ ምስ ሓመድካ ፍርሽነ ተረጊጽካስ እንታይ ክትኮን እታ መኪና ማለት እዩ? ጫማለቐ፣ መሊሳ እያ ጫማለቕ። ስለዚ ንኸይትጫማለቕ ጫማኻ ኮላይ ክጸሪ ኣለዎ፣ ክዳንካ ኮላይ ክጸሪ ኣለዎ፣ እታ መኪና እንድሕር ኣጺኻያ። ስለዚ ናትካ እንድሕር ኣጺኻ ሓወይከ ከመይ ኣሎ፣ ቤተሰበይከ ከመይ ኣሎ ኢልካ ቸክ ትገብር ማለት እዩ። ካብኡ ድሕሪኡ ናብ ፈጣሪኻ ትኸይድ። ኣምላኽ ኣብዛ ዓመት እዚኣ ኣብ ህይወተይ ዘለካ ሓድሽ ዕላማ እንታይ እዩ ትብሎ። ሽዑ መልሲ ይህበካ እዩ ፈጣሪ። ባይዘወይ ኤርማ ሓወይ፣ ፈጣሪ ሓቲትካዮ መልሲ ይህበካ እዩ። ሽዑ ዋላ ነቲ ዝነበረካ ፕሮግራማት ከማን ከም ብሓድሽ ክሰርዓልካ ይኽእል እዩ ንሱ። እቲ ንስኻ ትሓስቦስ ካልእ ክኸውን ይኽእል። ብዙሓት መንእሰያት እንታይ ክብሉ ሰምዕ ኤርማ ሓወይ፣ ከምዚ ኣነስ ከምዚ ሓሲበ ነይረ ግን ከምዚ ኮይኑ፣ ከምዚ ሓሰብኮ ነይረ ኸላስ ይብል ብዙሕ ሰብ ትሰምዖ። ንስኻ ሓሲብካ ምስ ወዳእካ ንኣምላኽ ሓቲትካዮ ዲኻ? ንኣብነት ኣነስ ናይ ስእሊ መደብ ክሓስብ ከለኹ ወይ ከምኡ ክንገረኒ ከሎ ኣምላኸይ ኣዳሊኻኒ ዲኻ እሞ ድልው ድየ ኣነ ኣብ ቅድሚ ካሜራ ንክቐርብ ንህዝበይ ዝሓልፎ መልእኽቲ ኣለኒ ድዩ ሎም መዓልቲ እብሎ። የብልካን ዝብለኒ ግዜ ኣሎ። ደዊለ ኖ ኣይትኸውንና ሎም መዓልቲ ዝብለሉ እዋናት ኣሎ። ስለዚ ክትሓትት ኣለካ ፈጣሪኻ ቅድሚ ዝኣገረ። ሽዑ እንታይ መልሲ ምስ ረኸብካ ውሽጣዊ ሰላም ትረክብ። ውሽጣዊ ሰላም ምስ ረኸብካ ሽዑ ካብቲ ዝመፀ ብድሆ ናይ ምስጋር ዓቕምኻ ብኡ መጠን እንዳለዓለ እንዳሓየለ እንዳበርታዕኻ ትኸይድ ማለት እዩ። ስለዚ ኣብዚ ሓዳሽ ዓመት መጀመርያ ነቶም ዘይረኣዩ ነቶም ዘይድህሰሱ ጸጋታት ናይ ደቂ ሰባት ክንምርምሮም ኣለና። ንሶም እንታይ እዮም መሲልካ? ጥዕናኻ ከመይ ኣሎ? ተስፋ ካብ ህይወት ከመይ ኣሎ? ካብ ዓመት ናብ ዓመት ከመይ ይኸይድ ኣሎ? ዕላማ ካብ ህይወት ከመይ ኣሎ? ከመይ ተዕወት ዲኻ ሎሚ ዓመት? ከምኡ ኣነ ሰብሲ ሎሚ ሓድሽ ዓመት መፂኡስ ተዕወት ዲኻ ትልከ ዝኾነ መንእሰይ ከዛ ኣንዳ ተኻወት ኣንዳ ምሽግር በቃ ተዓራሪኸ እንዲ የብለካ። እዚ ሕጂ እንታይ ትገብር ኣሎ? ቀዲሙ ነቲ ተስፋ እዩ ዝቐትሎ ዘሎ። Which means እቲ ኣፍካ ዝዛረቦ ነቲ ሓንጎልካ ኢኻ ትነግሮ፣ ንሰብ ኣይኮንካ። ኣነ ምሳኻ ክዛረብ ከለኹ እንኮላይ ንሓንጎለይ ዝነግሮ። ንዓኻ ነግረካ ኣለኹ እንዴ፣ ግን ዝያዳ ኸኣ ነቲ ኣእምሮ ናተይ እዩ ዝመልኦ ዘለኹ ማለት እዩ። ስለዚ ቀዲምካ ኣእምሮኻ ሰናይ ዝኾነ ነገር መሊእካ ሓድሽ ዓመት ክትቅበላ እቲ ዝበለጸ ነገር እዩ። ካብኡ ደሓር እቲ በቲ ዘይረአ ኢኻ ነቲ ዝረአ ትሕዝ። ተስፋ ምስ ሓዝካ ተስፋ ዘይገበርካዮ ነገር ይመጽእ። ሞራል ተለካ ዘይከኣል ነገር ትኽእል። መጀመርያ ነቲ ዘይድህሰስ ጸጋ ናይ ወዲ ሰብ ኣለዎ ከምዚ ዝብለካ ዘለኹ። ስለዚ ሳይሞን ከም ሳይሞን እንታይ ዓይነት ዘይድህሰስ ጸጋታት ኣለዎ? ኤርምያስ ከም ኤርምያስ እንታይ ዓይነት ዘይድህሰስ ጸጋታት ኣለዎ ኢልካ ምስ ነብስኻ ተዛረብ ኣብ ታሕቲ ኮቦልታ ኮንካ። ሽዑ እቲ ትደልዮ ኣቕሓ፣ እቲ ጥረ ነገር ልዕሊ ትደልዮ ክኸውን እዩ። ምኽንያቱ ኦረዲ ምስ ነብስኻ፣ ምስ ፈጣሪኻ፣ ምስ ቤተሰብካ ተረዲእኻ ስለ ዝኾንካ ሰናይ ዝኾነ ሓድሽ ዓመት ክትሓልፍ ትኽእል ኢኻ። ቀዲምካ ግን ምስዞም ምስ ፈጣሪኻ መጀመርያ፣ ዳሕራይ ምስ ነብስኻ፣ ምስ ቤተሰብካ ክትረዳዳእ ትኽእል ኢኻ። ስለዚ ክትረዳዳእ ኣለካ ማለት እዩ። ነዚ ነገር እዚ ምስ ገበርካ ሽዑ ነቲ ዝመጽእ ጸጋ ሽዑ ንምቕባል ድልው ትኸውን። ሓድሽ ዓመት ኮይኑ ሓድሽ ህይወት ገለ ክነብር ገለ ምባል እኹል ኣይኮነን። ድልው ምዃን የድልየካ እዩ። ነቲ ዝመጽእ ጸጋ ዘይትቕበሎ ተኾንካ ኣምላኽ እውን ኣይፍንዎን እዩ። ምሽ ከምዚ ክትቅበሎስ ኣለካ፣ ነብስኻ ከተዳሉ ኣለካ ነቲ ትደልዮ ዘለኻ ጸጋ። ናይ ብሓቂ ይግብኣኒ ድዩ እዛ ሓቲተዮ ዘለኹ ክትብል ኣለካ። ሜቢ ኣነ እግሪ ክሓትት እኽእል እየ ዝሓድሽ ዓመት መሰለይ፣ ግን የድልየኒ ድዩ? ይኽእሎ ድየ እቲ ሓላፍነት? ክሰርሕ እኽእል ድየ? ካብ ዊልቸር ተሲአ ከይደስ እንታይ ክገብር ድየ? ክሰርሕ እኽእል ድየ? ከመይ ኢልካ ክየድ እፈልጥ ድየ? ብጉያ ጥራይ ኣይኮነን እኮ፣ ከመይ ኢልካ ጉየ እውን ክትፈልጥ ኣለካ። ኣነ ሕጂ ክጎይ ተደልየስ ክጎይ ይኽእል እየ እኮ። ግን ኣቐዲሙ እንታይ ክገብር ኣለዎ እግዚኣብሔር ኣምላኽ? ከመይ ኢልካ ከም ዝጉየ ዝምህሩኒ ሰባት ከዳሉ ኣለዎ ወይ ከዓ ክምህረኒ ኣለዎ ቀዲሙ። መኪና ክዝውር ተደልየ እኽእል እየ። ግን ብቑዕ ድየ ንመኪና ኣነ? ላይሰንስ ኣለኒ ድዩ መጀመርያ? ጥዕናይ ሙሉእ ድዩ? ዓይነይ ሙሉእ ድዩ? ጽቡቕ ድዩ ዝርኢ? ኢልካ ክትሓስብ ኣለካ መጀመርያ። ስለዚ እዚኦም ጸጋታት እዚኦም ምስ ኣማላእካ ኢኻ ሓድሽ ዓመት ትቕበላ። ኣነ ከምዚ ሓድሽ ዓመት እንታይ ንገብር ኩሉ ግዜ? ዳርጋ ብሆይ ሆይታ ኢና ንቕበሎ። ኣይድግፎን እየ ማሓወይ ዝገርመካ። ብኽነት እዩ። ብኽነት፣ ናይ ገንዘብ ብኽነት፣ ናይ ግዜ ብኽነት፣ ናይ ጉልበት ብኽነት እዩ። ኣብ ክንድኡ ምስ ቤተሰብካ ቡን እንዳሰተኻ እናተረዳዳእካ ተሃሊፍካዮ ግን ንዖም ትሕግዞም፣ እሶም ከዓ ንዓኻ ሓግዙኻ፣ ሸር ትገብር ማለት እዩ። ኣይድያ ትለዋወጥ። ኣብ መስተ ተኸይድካ፣ ኣብ እንዳ ባር፣ ኣብ ዲስኮ ተኸይድካ ሓድሽ ዓመት እንታይ ይመጽእ? ባእሲ ይመጽእ፣ ምትህርራም ይመጽእ፣ ኣብ ቤት ማእሰርቲ ትሓድር። ጀስት ካብ መጀመርያ ኣባኺንካዮ ኣለኻ ማለት እዩ፣ እቲ ዓመት። እዋ፣ እዋ። ስለዚ ኣብቲ ኣቀባብላና እዩ ወሳኒ። ከመይ ተቐቢለያ ኣለኹ ነዛ ዓመት እዚኣ? ዕላማታተይ ኣብዛ ዓመት እዚኣ እንታይ እዩ? እግዚኣብሔር ከ ኣብ ህይወት ናተይ ዕላማታቱ ኣብዛ ሓድሽ ዓመት እዚኣ እንታይ እዩ? እዞም ሕቶታት እዚኦም ክምለሱ ኣለዎም መጀመርያ ቅድሚ እቲ ሓድሽ ዓመት ምምፅኡ። ደንስዑ እቲ ግኡዝ ነገር፣ እቲ ምቕሽሽ ዝተዋሃበና ነገር ልዕሊ ትደልዮ ይኸውን። ኣነ ሕጂ ምናልባት ሰብ እግሪ ምነየለይ ይኸውን፣ ግን ልዕሊ እግሪ ኣለኒ። እቲ ምሳይ ዘሎስ ልዕሊ እቲ እግሪ ዘለኒ፣ ዘለዎ ሰብ ክረኽቦ ዝኽእል እዩ። ኣይ ኖ፣ ዝፈልጦ እዩ ንውሽጠይ። ስለዚ እንታይ እቲ ተዋሂብካ ዘሎ ምርኣይ መጀመርያ። ኣብ ፈተና እንታይ ትገብር ኩሉ ግዜ? መጀመርያ ነታ ሓንቲ ሕቶ ትምልስ። ደሓር ናብታ ካልኣይቲ ሕቶ ትኸይድ። መጀመርያ ኮሽን ናምበር 1 ክትምለስ ኣለዋ። ዘን ኮሽን ናምበር 2 ትኸይድ። ኮሽን ናምበር 1 ገዲፍካ ናብ ኮሽን ናምበር 2 ተኸይድካ እንታይ ክትኮን እያ መሲልካ? ኮሽን ናምበር 1 ክትተርፍ እያ፣ ናምበር 2 ክትምለስ እያ፣ ናምበር 3 ክትምለስ እያ። ኣብ ኮሽን ናምበር 4 ከዓ ከምኡ ክትገብር ኢኻ። እቲ ነጥብኻ እንታይ ክኸውን እዩ ሽዑ? ዲክሪስ ክገብር እዩ፣ እንዳጎደለ እንዳጎደለ ከይድ። 40 ካብ 40 ክተምፅእ ዝግባእካስ ሜቢ 30 ካብ 40 ክተምፅእ ክትግደድ ኢኻ ማለት እዩ። ስለዚ ቀዳምነት ኣብ ህይወት ኣገዳሲ እዩ። ኣምላኸይ ጥዕና ሃበኒ፣ ኣምላኸይ ከምዚ ግበረለይ ጥራይ ኣይኮነን። እዚ ምሳይ ዘለኹ እንታይ እዩ? ጥዕና ትልምን ዘለኻ ናይ ብሓቂ ጥዕና ስኢንካ ዲኻ? ገንዘብ ትልምን ዘለኻ ናይ ብሓቂ ገንዘብ ስኢንካ ዲኻ? ናይ ብሓቂ ስእነት ኣሎ ድዩ ኣብ ህይወትካ? ወይስ ዕላማ ኣምላኽ እዩ? እዚ ናተይ ሕጂ ሰብ ስንክልና መስሎ እምበር ስንክልና ኣይኮነን፣ ዕላማ ኣምላኽ እዩ። ስለዚ ሽግርካ ዕላማ ኣምላኽ እንተኾይኑ ዕቆፎ፣ ኣማራፂ የለን። ምኽንያቱ ናይ እንግሊሽ መምህር ኣሎ፣ እንታይ ይብለኒ መሲልካ? ኣምላኽ ሲ ብዕላማ እዩ ፈጢሩና። ብዕላማ ዋላ ዋላ ደይትዛረብ፣ ዋላ ዲዳ ገይሩ፣ ደይትንቀሳቐስ ገይሩ ክፈጥረካ ይኽእል፣ ግን ዕላማ ኣለዎ ንሱ። ኣይምልከተካን ንዓኻ። ሰብ ከመይ ኢልካ ትነብር ይብለካ እዩ፣ ብኸመይ ትኸይድ ይብለካ እዩ፣ እንታይ ትገብር ይብለካ እዩ። ግን ንዓኻ ኣይምልከተካን እዩ እሱ። ንስኻ እንታይ ትደሊ ኢኻ? ሓንቲ ነገር፣ እንታይ ይገብር ኣሎ ኣብ ህይወትካ ምዕዛብ ትደሊ። ሽግር ክመጽእ ከሎ ኸኣ ተሸጊረ ኣለኹ፣ ኣጥፍኣለይ ምባል ትደሊ። ልክዕ ከምዚ ንሰብ ትሓቶ ማለት እኮ እዩ። ከምዚ ምስ ሕጂ ንዓኻ እንድሕር እዛ ሴድያ ዘይጠቐመትንስ፣ ኤርሚ ሓወይ እዛ ሴድያ ኣዕርየለይ ክብለካ እየ። እዋ። ተዕርየለይ ኢኻ። ስለዚ ንኣምላኽ ከኣ ከምኡ ማለት እዩ። ኣምላኸይ፣ ኣነ ይቕንዞ ኣለኹ፣ ይሓምም ኣለኹ። ጠጠው ኣብለለይ፣ ንምንታይ ተቐንዞኒ ኣለኻ? ንምንታይ ትሕመም ኣለኻ? በሎ። ጠጠው ከብለልካ እዩ። ወይ ከዓ እቲ ቃንዛ ንምንታይ ኣምፂኡ ከም ዘሎ ክነግረካ እዩ። ንምንታይ ትሓምም፣ ንምንታይ ትቕንዞ ከም ዘለኻ ክንገረካ እዩ። ምስ ተነገረካ ከይፈተኻ ምስቲ ቃንዛኻ ትቕፅል። ወላ ክሓውየልካ ከማን ኣይደልን። ብሓቂ ክሓውየልካ ከማንሲ ኣይደልን። ምኽንያቱ እቲ ቃንዛ ኣብ ህይወትካ መፂኡ ዘሎ ዕላማ ኣምላኽ ከም ዘለዎ ስለ እትፈልጥ ማለት እዩ። ስለዚ ሓድሽ ዓመት መጀመርያ ክትቅበል ኣለካ፣ ዕላማ ኣምላኽ ክትፈልጥ ኣለካ፣ ዕላማኻ ክትፈልጥ ኣለካ። And then ምስ ቤተሰብካ፣ ምስ እቶም ኣብ ከባቢኻ ዘለዉ ሰባት ብህዱእ መንፈስ ክትራኸብ ኣለካ። ሆይ ሆይ፣ ዳንኬራ፣ ገለመለ፣ ህዱእ ህዱእ መንፈስ፣ ብህዱእ መንፈስ ንእሽተይ ሙዚቃ ክፍት ኣቢልካ ኮፍ ኢልካ ተዕልል። ዋይ ኣነስ ከምዚኣ እምበር ተትኸውን ሎም ዓመት ክብለካ እዩ። ደሓን ብኸምዚኣ ዘይንገብራ ክትብሎ ኢኻ። ገለ ንእሽተይ ኣበርኪትካሉ ኣለኻ። ቀሊል ነገር ኣይኮነን። ኣምላኽ እዩ ደረኸበካ ዘሎ። ብዓብዪ ከማንሲ ናብታ ሓዳሽ ዓመት ደስክለካ ዘሎ እግዚኣብሄር እዩ። ስለዚ ክትራኸብ ክትላዘብ ኣለካ እምበር ኣነ እዚ ሆይ ሆይ ዳንኬራ ናይ ሓድሽ ዓመት ገለመለ ኣይብርሃልን እዩ። እዚ ተኣኪብካ መስተ ገለመለ ገለገለ ዘይድግፎ ነገራት እዩ ኣብ ህይወት። ስለዚስ መጀመርያ ምቕባል ኣድልየካ እዩ። እቲ ተዋሂብካ ዘሎ ጸጋ መጀመርያ ተቐበሎ። ኣብ ሓድሽ ዓመት ሃብታም ክኸውን እየ ቅድሚ ምባልካ መጀመርያ ነታ ሓዳሽ ዓመት ተቐበላ። ሽዑ ሃብታም ዲኻ ክትከውን፣ ድኻ ዲኻ ክትከውን ኣይምልከተካን እዩ ንዓኻ። ምናልባት ሓቲትካ ክትፈልጥ መሰል ኣለካ። ኣምላኸይ ሃብታም ክኸውን ደሊ ተልካየስ፣ ኖ ኣይትኸውን ኢኻ። ኣነ ንስኻ ሃብታም ኮንካ ኣይሰርሕን እየ ክብለካ እኽእል እዩ። ልክዕ ከምዚ ንሓደ ወተሃደር ጸላእቲ መጺኦሞስ ክሃጅም እየ ክብል ይኽእል እዩ ንሱ። ትኩስ ኣለዉ፣ ክትኩስ እየ ክብል ይኽእል እዩ። ሓለፍቱ ግን ብላዕሊ ከይትትኩስ፣ ክሳብ መምርሒ ዝወሃበካ ከይትንቀሳቐስ ክብልዎ ይኽእሉ እዮም። ስለዚ ኣምላኽ ከዓ ከምኡ ይገብር እዩ ኣብ ህይወትና። ኣነ ይቕንዞ ኣለኹ፣ ኣድሕነኒ። ኖ፣ ኣይድሕነካን እዩ፣ ተጻወሮ ክብለካ። ስለዚ ነቲ ተዋሂብካ ዘሎ ጸጋ፣ ቃንዛ ጸጋ እዩ፣ ሕማም ጸጋ እዩ፣ ድኻም ጸጋ እዩ። ኣምላኽ ዝኸብረሉ እንተ ደኣ ኮይኑ፣ ኣምላኽ ዘይከብረሉ እንተ ደኣ ኮይኑ ይሸከም። ስለዚ መጀመርያ ምቕባል እዩ ዘድልየካ ንሓንቲ ሓድሽ፣ ነቲ መጺእ ዘሎ ሓድሽ ዓመት ምቕባል እዩ ዘድልየካ። ስለዚ መጀመርያ ክንቅበሎ ብደስታ ይምነ፣ ማለት ከምኡ ክንቅበሎ ይደሊ። እወ፣ ብንጹር ዕላማ፣ ብንጹር ራእይ እንተ ደኣ ኸይድናዮ፣ ሓድሽ ዓመት ገለ ነገር ኣብ ህይወትና ለዊጡ ክሓልፍ እዩ። ስለዚስ ምቕባል እዩ ዘድልየና ማለት እዩ፣ ኤልማ ሓወይ። ኣዝዩ ጽቡቕ ናይ ብሓቂ መግለጺታትካ ዋላ እቶም ተምጽኦም ዛዕባታትሲ፣ ከምዚ ዝሃርሙኻ፣ ልብኻ ዝሃርሙ፣ ኣብዚ ገለ ነገር ዝስምዐካ ኢኻ ጌርካ እሞ፣ ናይ ብሓቂ ብኸምዚ ሳይሞን ሓውና ክብሎ ዝጸንሐ ኩሉ ኣተሓሳስባናን ርድኢትናን ንሓድሽ ዓመት እንተ ደኣ ተቐቢልናያ፣ ናይ ብሓቂ ሕጉሳትን ድሱታትን ኮይንና ከም ነሕልፋ ምሉእ እምነት ኣለኒ። የቐንየለይ፣ ክብሪ ሃብካ ኤርሚ ሓወይ። ናይ ብሓቂ ክቡር መጠን ነብሲ እዩ። ንስኻ ስለ ዘለካ፣ ስለ ዝመላእካ ኢኻ ታሕት ኢልካ ዘለኻ እምበር፣ ብሞያን ብተመክሮን ብብዙሕ ነገራት ካባይ ከም ትበልጽ ዘረባ እውን ዘድልዮ ኣይመስለንን። ግን ክብረት ሃብካ ኤርሚ ሓወይ። Thank you። የቐንየለይ። ሳይሞነይ፣ እንታይ ክንዘራረበሉ ደልየ ኣለኹ መሲልካ? ኣብዚ ቀረባ ግዜ ኣብ ዓለምና ኲናት ኣብ መንጎ ኢራን፣ እስራኤል፣ ኣሜሪካን ንርኢ ኣለና። ኣዝዩ ዘስካሕክሕ ንሰምዕን ንዕዘብን ኣለና። ብፍላይ ኣብ ህፃናት፣ ኣዴታት፣ ኣረጋውያን ኣዝዩ ከቢድ ሓደጋ እዩ ዝወርድ ዘሎ። ሰባት ከማና ክስደዱ፣ ክጠፍኡ ገለ ክትርኢ ከለኻ፣ ቲቪ ወሊዕና ከመይ ኣሎ፣ እንታይ ይኸውን ኣሎ ኢልና ነቲ መደብ ጥራሕ ክንዕዘብ ሪሞት ንውልዕ ሰባት ብዙሓት ኢና። ወይ ድማ ኲናት ሎማዓንቲ ናይ ኢራን ከመይ ውዒሉ ገለ ኢልካ ናብ ሰባት ደዋዊልካ ከም ንሓተሉ ኣጋጣሚ ኣሎ። ሜዳ ከፊትና እውን ዜና ክንሰርሕ ንጓየ ኢና። ከማና ሰባት እናጠፍኡ ክንርኢ ከመይ ይወሓጠልና? ፍቕሪ ኣምላኽ፣ ብጻይነት፣ ሕውነትና እንታይ እዩ ትርጉሙ? ንሕና ኸ ኣካል ናይዛ ዓለም ካብ ኮንናሲ ነበርክቶ ነገር ክህልወና ግድን እዩ። ንሕና ከም ሰማዕቲ ወይ ከም ተዓዘብቲ እንታይ ኢና ክንገብር ዘለና? ጽቡቕ ኣለኻ ኤርሚ። እንታይ እዩ ኩሉ ግዜ ኣቐዲመ እንታይ ኢለካ ጸኒሐ መሲልካ? ምቕባል ንሓድሽ ዓመት ኢለካ ጸኒሐ። ስለዚ ክንቅበሎ ከለና መን እዩ ዝቕበሎ? ኩሉ ህዝቢ ዓለም ማለት እዩ። ስለዚ ሕጂ እንታይ ኢና ክንገብር ማለት እዩ? ህዝቢ ይመውት ኣሎ፣ ይድብደብ ኣሎ፣ ይሳቐ ኣሎ፣ ይጠፍእ ኣሎ። ግን ኣምላኽ ከ ይርኢ ኣሎ። ኣምላኽ ይርኢ ኣሎ። ምኽንያቱ ዘማራይ ዳዊት እንታይ ይብሎ? እቲ ልቢ ኩላቶም ዝሰርሕ፣ ተግባር ኩላቶም ዘስተብህልሲ፣ ነቶም ኣብ ምድሪ ዝነብሩ እንታይ ኢሉ? ካብ ማሕደሩ ይምልከቶም ኢሉ። ነዞም ሎሚ ጭፍጨፉ ዘለዉ ህዝቢ ጽባሕ ኣምላኽ ይምልከቶም ኣሎ። ዋዛ ኣይኮነን። ኣይኮነን ዶ ኣምላኽሲ ሓደ ጓሳ ከማን ኣሓኡ ይምልከተን እዩ። ኣብ ሕዛእቲ ከይኣትዋ፣ ዝብኢ ከይረኽበን፣ ተኹላ መንጎአን ከይኣቱ ይከታተለን እዩ። ደስ ኣምላኽና ከዓ ልክዕ ከምኡ እዩ። ናብቲ ናይ ማስ ሜድያ ክመፀካ፣ ማስ ሜድያ እንታይ እዩ? እንድሕር ናይ ኲናት፣ ናይ ኩስቶ ሃሪማ፣ ኩስቶ ተቐቲላ፣ ኩስቶ ሞይታ ጌርካዮ፣ እቲ ማስ ሜድያ እንታይ እዩ ዝኸውን? ዕላምኡ እዩ ዝስሕት። ማስ ሜድያ እንታይ እዩ? ክልተ ብልሒ እዩ ዘለዎ። በዚ ብልሒ ኣለዎ፣ በዚ ብልሒ ኣለዎ። በዚ ኣወንታዊ፣ በዚ ኸዓ ኣሉታዊ። ስለዚ ኲናት፣ ስደት፣ ውርደት ናይ ሰባት፣ ክብሪ ናይ ሰባት ዝትንክፍ ቪድዮታት ትሰርሓሉ እንተ ደኣ ኮንካ፣ ብምንታይ ትጥቀመሉ ኣለኻ ማለት እዩ? በቲ ኣሉታዊ ወገኑ ትጥቀመሉ ኣለኻ ማለት እዩ። ስለዚ እንታይ ማለት እዩ? ጽባሕ ንግሆ እዚ ትጎዮ ዘለኻ ምናልባት ናይ ሕጂ ገንዘብ ገለ ክትረኽበሉ ኢኻ። ብዙሕ ገንዘብ ክትርከቦ እዩ። ግን ጽባሕ ንግሆ ናባኻ ክመጽእ እዩ። ሰባት ከምኡ ገይሮም ከዋርዱኻ እዮም። በታ ተመሳሳሊት መንገዲ ገይሮም ከዋርዱኻ እዮም። ስለዚ ሕጂ እንታይ ጽባሕ ንግሆ ኣባኻ ከም ዝመጽእ ክትፈልጥ ኣለካ። ካልኣይ ማስ ሜድያ እንታይ ክኸውን እዩ ዘለዎ በሃላይ? ኲናት እንተሎ ከመይ ጌርካ ነቲ ዘሎ ቆልዓ፣ ነቲ ዘሎ ህፃን ካብ በሰላ ኲናት ተድሕኖ? ሎሚ ማስ ሜድያ ኩሉ እዩ ዝሪኦ። ገደብ የብሉን። ኤርሚ ሓወይ፣ እቲ ዘሰክፈኒ ኣነሱ እዩ። ቆልዓ ርኢ፣ ወዲ 1 ዓመት ኣብ ዓራት ኮይኑ ሞባይል ርኢ ኢሎም ዘይቀልዓለ። ስለዚ ነቲ ወዲ 1 ዓመት ቆልዓስ ከመይ ጌርካ ኢኻ ኲናት ተርእዮ ዘለኻ? ከመይ ጌርካ ኢኻ ካብ በሰላ ኲናት ዘይትሕልዎ? ከመይ ዓይነት ሶሳይቲ እዩ ክፈሪ ጽባሕ ንግሆ? እዞም ድሞቱ ዘለዉ እኮ ጽባሕ ንግሆ ኣምላኾም ሪኦም እዩ፣ ክረድኦም እዩ። ታሪክ ክኸውን እዩ። ክንደይ ሽግራት ታሪክ ኮይኑ እዩ ኣብ ህይወተይን ኣብ ሃገረይን። ስለዚ ታሪክ ክኸውን እዩ ጽባሕ ንግሆ። ንስኻ ግን እንታይ ዓይነት ታሪክ ትገድፍ ኣለኻ? እቲ ናይ ሜድያ በዓል ሞያስ እንታይ ዓይነት ታሪክ ክገድፍ ኣሎ ንዕኡ ንገዛእ ርእሱ? ኣነ እንድሕር ኣባል ህድሞና ነባሪት ኮይነስ ናይ ህድሞና ዩቲብ እንድሕር ኲናት፣ ኣገልግል ኢራን ከም ዝኾነት እስራኤል ተደገመት ድብል ክብል ዝውዕል ተኾይኑስ እንታይ እዩ ትርጉሙ? እንታይ እዩ እቲ ሞያ ናተይስ ኣበይ እዩ? ኩናት ደኣ ፈልጥ እንዲ ህዝቢ፣ ንኩናት ደኣ እሞ እንታይ ከተርእየሉ ኢኻ? እስኪ ብግልፂ ክንዛረብ። ኢራንን እስራኤልን ኣሜሪካን ንኢራን ሃርማ ከም ዘለዋ ህዝቢ ይፈልጥ እዩ። ንዖም ምርኣይ የድልየካን እዩ። ንስኻ እንታይ የድልየካ? እቲ ህዝቢ ከመይ ገይሩ ካብ ኩናት ይወፅእ? ከመይ ገይሩ ናብ ኣምላኹ ይምለስ? ከመይ ገይሩ ምስ ኣምላኹ ይራኸብ ኢኻ ክትገብር ዘለካ። ነቶም ናይ ሃይማኖት ሰባት፣ ነቶም ናይ ሃይማኖት ኣቦታት ወይ ሓለፍቲ ዝበሃሉ ኢኻ ንቕድሚት ከተውፅኦም ዘለካ። ጸሎት ንክገብሩ ስለ ህዝቦም፣ ስለ መሬቶም፣ ስለ ዓለም። ብዘይና ኩናት እንታይ እሞ ክትዛረበሉ ኢኻ? ምቹእ እውን ኣይኮነን ንክትዛረበሉ እውን። ስለዚ ንህዝብናስ ካብ በሰላ ኩናት ነድሕኖ። ጽባሕ ንግሆ ቆልዓ ኣሎ። እዚ ቆልዓ እዚ ሕጂ ተርእዮ ዘለኻ ኩናት ኣብ ኣእምሮ ዘይዓቢ በሰላ ክገድፈሉ እዩ። ሓደ ቀታሊ ሰብ ክኸውን እዩ። ንዓኻ ከንደካ እዩ። ካልእ ዋላ ሓንቲ ዘረባ የብላን እኮ እዚኣ። ጽባሕ ንግሆ ቀታሊ ኢኻ ተፍሪ ዘለኻ። ነቲ ቆልዓ ከምዚ ግበር ኢኻ ትብሎ ዘለኻ። ምናልባት ኣነ ዓብየ ርዳእ ንኸውን እዩ፣ ፈልጥ ክኸውን እዩ። ወዲ 4 ዓመት ኩናት ከተርእዮ ከለኻ ግን ጽባሕ ንግሆ ከምኣ ግበር ኢኻ ትብሎ ዘለኻ፣ ወይ ተቓተል ኢኻ ትብሎ ዘለኻ። እንታይ ዓይነት ትውልዲ ኢና ከነፍሪ ንደሊ ዘለና ብሓፈሻ ኣብዚ ማስ ሜድያ? ከመይ ዓይነት ማስ ሜድያ ኢና ክህልወና ንደሊ? ከም ሃገር ንሕና ከም ኤርትራውያን እዚ ዘሎ ኩናት ክሓልፈልና ናብ ኣምላኽ ክንጽሊ ኣለና። ኣምላኽ እኮ ክሓልፎ እዩ። ምእንቲ ክብሩ ኢሉ ክሓልፎ እዩ። ከምዚ ክብለካ ዝጸናሕኩ፣ ምእንቲ ክብሩ ኢሉ ካብ ሕማም ከሕውየካ እዩ። ምእንቲ ክብሩ ኢሉ ካብ ውድቀት ከተንስኣካ እዩ። ምእንቲ ክብሩ ኢሉ። ኣምላኽ ምእንቲ ክብሩ ኢሉ ሽግር የሕልፍ እዩ። ግን ንስኻ ከመይ ጌርካ ኣሕጽረለይ ትብሎ? ንሕና እዚ መጺና ዘሎ ኩናት ኣይንኽእልን ኢና ጎይታና። ስለዚ ኣሕጽሮ፣ ሓጺር ግበሮ። ህዝብኻ ይጠፍእ ኣሎ። እንታይ ኣሕጽረልና ንበሎ። ስለዚ ንሕና ከመይ ንተሓላለ፣ ከመይ ንከባበር፣ ከመይ ጸሎት ንገብር? ዓዲ ርሒቑ ማለት ኣየርክበልካን እዩ ማለት ኣይኮነን። ኣብ ኢራን ሰብ ምውት ተሃልዩ ኣነ ክሓዝን ኣለኒ። ኣብ ኣሜሪካ ሰብ ምውት ተሃልዩ ኣነ ክሓዝን ኣለኒ። ምክንያቱ ከማይ ፍጡር እዩ ዝመውት ዘሎ። ኣለና ክህልወኒ ኣለዎ ክብል ኣለኒ። ካልእ እዚ ኣብ ገዛና ቡን እንዳሰተና ኮፍ ኢልናስ ቢቢሲ፣ ሲኤንኤን፣ ኣልጀዚራ ገለ መለ እንዳቀየርካ ትርኢ። ኣነ ኣይድግፎን እየ። ስለምንታይ መሲልካ ኤርሚ ሓወይ? ነቶም ኣብ ገዛና እንታይ ኣሎ? ቆልዓ ኣሎ፣ ዓቢ ኣሎ፣ ኩሉ ዓይነት ደረጃ ዕድመ እዩ ዘሎ ኣብቲ ቤተሰብ ማለት እዩ። ስለዚ ነቲ ቆልዓ እንታይ ኢኻ ትገብር ዘለኻ? በሰላ ኢኻ ትገድፈሉ ዘለኻ። እቲ ኩናት ክሓልፍ እዩ። እቲ ቆልዓ ግን ካብቲ በሰላ ኣይክሓውን እዩ ማለት እዩ። ዘይወፅእ በሰላ ኢኻ ትገድፈሉ ዘለኻ። ብፍላይ ከዓ እዞም ትሕቲ 5 ዓመት ዝኾኑ ቆልዑት ምሳና ቴሌቪዥን ይርእዩ ስለ ዝኾኑ። ስለዚ ናይ ኢንተርቴይንመንት መደብ፣ ናይ ትምህርቲ መደባት ብዙሕ እንከሎ ስለምንታይ ኢኻ ናይ ኩናት መደብ ከፊትካ ትርኢ? ከፊትካ ምርኣይ እንታይ ጥቕሚ ዘለዎ? ኢራን ንእስራኤል ደፊኣታስ ንዓኻስ እንታይ ክትገብር ትኽእል ንስኻ? ኣብ ቴሌቪዥን ኮፍ ኢልካ ስለ ዝረኣኻ ጭንቀት ዲኻ ከተትርፍ? ዘይተርፈካ ጭንቀት። በል እዚ እስራኤል ጽቡቅ ጌራ ሓማስ ኣብዚሖሞ ቃዛ እሰይ ገበሮም ንእስራኤል ትብል ተኾንካ ሰብኣውነት የብልካ ማለት እዩ። ሂማኒቲ ኣጥፊእካ ኣለኻ ማለት እዩ። በዛ ንእሽተይ ነገር እዚኣ ንዓይ ተስፋይ ሞይቱ ሓዘነ እዩ፣ እስማዒል ሞይቱ ሓዘነ እዩ። ምክንያቱ ሰብ እየ ዝኸስር ዘለኹ። ክሰርሕ ዝኽእል ሰብ፣ ክመሃር ዝኽእል ሰብ፣ ናተይ ጎደሎ ክሽፍን ዝኽእል ሰብ። ንኣብነት ሓደ መማህርተይ ይደፍኣኒ፣ የብፅሓኒ፣ የመላልሰኒ ነይሩስ ሞይቱ ንበል እስከ። መን የመላልሰኒ ብድሕሪኡ? ክሳብ ኣምላኽ ዝኾነ ሶሉሽን ዘምፅእ መን ይኽኣለኒ ብድሕሪኡ? ስለዚ ሞት ናይ ሰብ መጥቃዕቲ ናይ ሓንቲ ሃገር ወይ ናይ ሓንቲ ክፍለ ዓለም ናይ ሙሉእ ዓለም ይበሃል። ኣነ ሙሉእ ዓለም እያ ትፅሎ። ስለዚ ዓለም ምልእቲ ትፅሎ እንተ ደኣ ኮይና እቲ ጌጋ ናይ ሙሉእ ዓለም እዩ ማለት እዩ። ስለዚ ሕጂ ንሕና እንታይ ክንገብር ዘለና ማለት እዩ? ነቲኦም ዝጋገዩ ዘለዉ ወይ ነቲኦም ጌጋ መንገዲ ሒዞም ዘለዉ ብኸመይ ናብ ልቦም ንመልሶም ክንሓስብ ኣለና ማለት እዩ። ኣብ ዘለናዮ ነንእሽተይ ኣበርክቶ፣ ነንእሽተይ ጸሎት ዓባይ ጸሎት እያ ትኸውን። ነንእሽተይ ኣበርክቶ ዓብዪ ፍረ እያ ተምጽእ። ስለዚ ንሳቶም ብጌጋ ናብ ጌጋ መንገዲ ይኸዱ እንተ ደኣ ኣልዮም፣ ኦ ኣምላኽ እሞ ናብ ልቦም ምለሶም፣ ኣብ ጌጋ እዮም ዘለዉ። ወይ ከምዚ ቀዲመ ዝበልኩኻ ኸኣ ኣምላኽ ከኣ ኣብ ሽግር ከብል እንድዩ፣ ኣብዚ ናህና ሽግር፣ ኣብዚ ናህና ስደት፣ ኣብዚ ናህና መከራ ንስኻ እንታይ እዩ ክብርኻ? ትኸብረሉ ኣለኻ ክንብሎ። ምኽንያቱ ኣምላኽ ብሽግር ይኸብር እዩ ከምዚ ዝበልኩኻ፣ ወይ ድማ ይሰርሕ እዩ። ኣነ እንድሕር ብጣዕሚ ተቐንዝየሲ ብጣዕሚ ክጭነቕ እየ። ሽዑ ንኣምላኸይ ክልምኖ እየ። ምስ ሓወኹ ክሰምዓኒ ናይ ግድን ብርግጽ፣ ምስ ሓወኹ ግድን ከመስግኖ እየ። ኦ ኣምላኸይ፣ ስለ ዘሕወኻኒ፣ ስለ ዝፈወስካኒ፣ ኖ የመስግነካ ኣለኹ ክብሎ እየ። በዛ ምስጋና እዚኣ፣ በዛ ሓጻር ምስጋና እዚኣስ ነብሰይ ትድሕን ማለት እዩ። ናተይ ነብሲ እያ ትድሕን። ስለዚ ናብ ልቦም ዝምለሱሉ መንገዲ ከነናዲ፣ ከምዚ ቀዲመ ክብለካ ዝጸናሕኩ፣ እቲኦም ናይ ሃይማኖት መራሕቲ ዝበሃሉ፣ ኣብ ኩሉ ዓይነት ሃይማኖት፣ ኣብ ዓለም ዘሎ ሃይማኖት ኩሉ፣ እቲኦም መራሕቲ ዝበሃሉ፣ ኲናት ኣብ ሃይማኖት፣ ኣብ እግዚኣብሔር ቅቡል ኣይኮነን። ስለዚ ቅቡል ዘይኮነ፣ እግዚኣብሔር ዘይቅበሎ፣ እግዚኣብሔር ዘይፈትዎ ነገር መጺእና ኣሎ። ትኸብረሉ ኣለኻ ዲኻ? እንታይ ኢና ክንገብር ዘለና ምባል ይሓይሽ። ንዕኡ ምስኡ ምልዛብ ይሓይሽ። ነቶም ምስ እግዚኣብሔር። ምስ እግዚኣብሔር ምልዛብ ይሓይሽ። ነቶም ኣብ ጌጋ መንገዲ ዘለዉ ኸኣ ልቦም ክመልሰልና ምጽላይ እዩ እቲ ዝዓበየ ነገር ማለት እዩ። ህድኣት የድልየና ኣሎ፣ ርግኣት የድልየና ኣሎ። ከምዚ ኲናት ኮይኑ ኢልካ ጉያ ጉያ ዋላ ሓንቲ ፍረ ዘለዎ ኣይኮነን። ህድእ ኢልካ ናብ ውሽጥኻ ናብ ኣምላኽካ ምጥማት የድልየና ኣሎ። ናትና ድዩ እቲ ጌጋ? ወይ ንሱ ድዩ ዝኸብረሉ ዘሎ ከም ዝብለካ ዘለኹ? ወይስ ንሕና ዲና ካብ መንገዲ ኣምላኽ ተኣሊና ዘለና? ኢልና ነብስና ክንሓትት ኣለና እምበር፣ ሪሞት እንዳቀየርካ ሚድያ ኢራን ንእስራኤል፣ እስራኤል ንኣሜሪካ፣ ኣሜሪካ ንኢራን ሃሪማታ ምባል ፍረ ዘለዎ ኣይመስለንን ኤርሚ ሓወይ። ናይ ብሓቂ ኣዝዩ ጽቡቕ መግለጺ፣ ኣዝዩ ደስ ዘብል መግለጺ። ምኽንያቱ ካብ ኲናት ዝረብሕ ወላ ሓደ ነገር የለን። ብቁጠባ በሎ፣ በቲ ዕንወት ኣብ ወዲ ሰብ፣ ከምዚ ኣብ ዓበይቲ፣ ኣብ ንኣሽቱ፣ ኣብ ኣረጋውያን ዝወርድ ክሳራታት ኣዝዩ ሰፍ ዘየብል እዩ። ማለተይሲ ተመሊስካ ክተሕውዮ ዘይትኽእል ነገር እዩ። ዘይትኽእል፣ ናይ ወላ ሓደ ሰብ ሞይትካሲ ከቢድ እዩ። ከምዚ ክትብሎ ዝጸናሕካ እውን ዓለም እያ ትጋገ ዘላ መወዳእትኡ። ሃገራት ስለ ዝጠቐስካ ኣይኮንካን። እቲ ዝምልከቶ ኣካል ኢዱ ተደይሓዊስሉ፣ ንዕርቂ ሰላም ከስፍን ገለገለ ተዘይኣቢሉ፣ ንሕና እውን ክንሪኦም ዝግበአና ሪሞት ሒዝና እንታይ ዓይነት ኢና ክንውልዕ ዘለና፣ ኣየናዮም ንዓና ጥዕና ዝቡና፣ ኣየናዮም ዘገድሱና፣ ኣብ ምምራፅ እውን ናትና ተራ ወሳኒ እዩ። ብፍላይ ምስ ቆልዑ ንዕዘቦ ክሳብ ዝኾንና፣ ብዓብዩ ድማ ከምዚ ክትብሎ ዝጸናሕካ ዓለም ብምልኣ ከምዚ ትናወጾ ዘላ ካብ ኲናት ወረ ኲናት እግዚኣብሄር ባዕሉ ከናግፈና ከኣኒ ኩላትና በብዝምልከተና ሃይማኖት ጸሎት ናብ እግዚኣብሄር ምግባር እዩ እምበር፣ እስራኤል ከምዚ ኮይና፣ ኢራን ከምዚ ኮይና ኢልካ ምዝራብ፣ ከማኻ ወጋናት፣ ከማኻ ሰባት፣ ሰብ ፍጡር ወዲ ሰብ እንዳሞተስ፣ እታ ከመይ ሓዲራ ኢራን፣ ደሓን ዶ ሓዲራ፣ ትማል ተደብዲባ፣ ገለመለ ተጨፍጭፋ እንደ ከምዚ ምባል ይኣክል ማለተይሲ፣ ግዜኡ ኮነ ግዜኡ፣ ዓለምና ሰላም ሰፊንዋ፣ ኩሉ ሰብ ብፍስሃ ብደስታ ዝነብረሉ ዓለም ምፍጣር ምምናይን እሞ፣ እዚኣ ክገብራ ዝኽእል ከኣኒ ልዑል ፈጣሪ ስለ ዝኾነ፣ ኩላትና በብዝምልከተና ሃይማኖት፣ ኣብ ዝምልከተና ቤተ ክርስቲያን ኮይንና ንዓለምና ሰላም ንኽወርድ፣ ኩላትና ዘተሓቋቑፍ ግዜ ክመጽእ በብዝምልከተና ሃይማኖት ናብ ኣምላኽና ንጸሊ። ኣሜን፣ ኣሜን። እወ። ሰላም ተኸታተልቲ ህድሞና ነባሪት፣ እዚ መደብና ንስኹም ዝረኣኹሞ ካልኦት ንኽርእይዎ ሸር ግበሩ። ሓድሽ ፍርያትና ቀልጢፉ ንኽበጽሓኩም ድማ ሳብስክራይብ ኣይትረስዑ። ኣብ ስራሕና ዘለኩም ኮመንት ድማ ኣብ ኮመንት ሴክሽን ጸሓፉልና። ሰላም። ሳይሞን ሓወይ፣ ብዓብዩ ዓለም ከም ሰናዊጣትሉ ደላ ኣብቲ እቲ ናይ ኲናት ተሃሳይ ጥራሕ ኣይኮነን ዘሎ እቲ ጸገም። ንኣብነት ፍላይት ዝገበሩ ኣብ ዱባይ ኣለዉ፣ ኣብ ገለ ኣለዉ፣ እዚኦም ናብ ገዝኦም ክመጹ ዝሓሰቡ ክምለሱ፣ ትራንዚት ኣብኡ ዝህርሙ ናብ ዓዶም ዝኸዱ ገለ ብዙሓት ኣለዉ። እዞም ወገናት እዚኦም እውን ተሃስዮም እዮም። ምእንተ ርእሱ ከኣ ዝደለናዮ ቅንያት፣ ቅንያት ጾም፣ ቅንያት ረመዳን ስለ ዝኾነ ኣሕዋተይ፣ ኣብ ዘለናዮ ደጊመ ደጋጊመ እዚኣ ክብለኩም ዝደሊ ሰላም ንኽሰፍን ናብ እግዚኣብሄርና ንጸሊ። ሳይሞን ሓወይ ትምልኦ ተለካ ኣብዚ። ኦኬ። መጀመርያ ሓወይ ንዓኻ እየ ከመስግን። ምኽንያቱ ነዛ ምጭውቲ ከተማይ ብዑደት መልክዕ ክሪኣ ስለ ዝዓደምካኒ፣ ካብኡ ሓሊፉ ድማ ኣብዚ ሓሳበይ ንክገልጽ ምስዞም ፍትዋት ተዓዘብትና ክራኸብ ዕድል ስለ ዝኸፈትካለይ የመስግን። እቲ ኣብ መወዳእታ ዝብሎ እንታይ እዩ? እግዚኣብሔር ኣምላኽ ንህዝቡ ብሰላም ይባርኾ እዩ። እግዚኣብሔር ኣምላኽሲ ንህዝቡ ኣይሓድጎን እዩ፣ ንርስቱ ድማ ኣይገድፎን እዩ። ንህዝቡ ይሓሊ እዩ ኣምላኽና። ስለዚ ነዚ ዘሎ ኩነታት ሓላፋይ ስለ ዝኾነ ብትዕግስቲ፣ ብምትሕግጋዝ፣ ብምድግጋፍ፣ ተስፋ ብምሃብ ነንሓድሕድና ክነሕልፎ ክላቦ ይደሊ። ካልእ ኣብ ህይወተይ ብዙሕ ነገር ገይርለይ እዩ ህዝቢ ዓለም ክብል ይቐልል። ናይ ብሓቂ ኣብ ህይወተይ ብፍላይ ድማ ህዝበይ፣ ህዝቢ ኤርትራ ኣብ ህይወተይ ኣዝዩ ዓቢ ነገር ኣበርክቶ ገይሩ እዩ። እግዚኣብሔር ኣምላኽ ዋጋኹም ይኽፈልኩም። እግዚኣብሔር ኣምላኽ ብሰላም ይባረኽኩም፣ ዓስብኹም ይሃብኩም ክብል ይደሊ። ነቶም ኩሎም ሰናይ ዝገበሩለይ ኣሕዋተይን ኣሓተይን ኣብ መላእ ዓለም ዘለዉ ከመስግን ይደሊ። ንዓኻ እውን ደጊመ የመስግነካ ኤርሚ ሓወይ። ርሑስ ሓድሽ ዓመትን በዓል ልደትን ይምነ። ዓመት ሰላም፣ ዓመት ራህዋ፣ ዓመተ ፍቕሪ፣ ዓመት ጸጋን ዓመት ብልጽግናን ክኾነልና ይምነ። ንኩሎም ተመልከትና እውን የቐንየለይ ኤርሚ ሓወይ። ሰናይ ግዜ ይምነየልካ። ገንዘብካ ሳይሞን ሓወይ፣ ንሕና እውን ንኩሉ ጉዳያትካ ገዲፍካ ኣብዚ ምሳና ኣብ ስቱድዮ ኮንካ ነዚ መደብ እዚ ክትኣሊ ወይ ክትመርሕ ፍቓደኛ ስለ ዝኾንካ ብልቢ ነመስግነካ። ዝኸበርኩም ተኸታተልትና፣ ከምዚ ክትሪእዎ ዝጸናሕኩም መደብና ተማሂርኩምሉን ተዘናጊዕኩምሉን ክትኮኑ ሰብ ምሉእ ተስፋ ኢና። ዝመጽእ ብኻልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላምን ጥዕናን ይምነየልኩም። ሰላም።